ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ክልተ እንታይ ትመኽሩኒ ሒዘልኩም ቀሪበ ኣለኹ። ሰናይ ምክትታል። ሰላም ኣሕዋተይ፣ ጭኑቕ በሉኒ። ኣብ ከቢድ ጭንቀትን ጣዕሳን እየ ዘለኹ። ንእሙን በዓል ጽቡቐይን ዝኾነ ዓርከይ ጠሊመ፣ ምስ በዓልቲ ቤቱ ተራኺሰ፣ ኣብ ክወጾ ዘይኽእል ዓዘቕቲ ጣዕሳ እየ ተደርብየ ዘለኹ። ዓርከይ ኣብ ካሊእ ቦታ ብምህላዉ፣ ነታ ናብቲ ኣነ ዘለኽዎ ቦታ ትመጽእ ዘላ በዓልቲ ቤቱ ተቐቢለ፣ ጉዳያታ ከሳልጠላን ከጋይሻን ተማሕጸነኒ። ኣነ እውን ነቲ ኩሉ ዝገበረለይ ሰናይ ውዕለትኡ ክመልስ ትምኒት ስለ ዝነበረኒ፣ ካብታ ዝኣተወትላ ዕለት ጀሚረ ካብ ጎና ኣይተፈለኹን። ነጻ ኮይነ ከም ሓዋን ዓርኪ በዓል ቤታን ኮይነ ቀሪበያ። ንሳ እውን ኣብቲ ፈለማ እኳ ትስከፈኒ እንተነበረት፣ ምስ ግዘ ግና ክትቀርበንን ናይ ልባ ክተዕልለንን ጀሚራ። ምስ ዓርከይ ብናይ ስድራ ሌላ እዮም ተላልዮም። ኣብ ኣዲስ ኣበባ ድማ መርዓ ፈጺሞም። ናብቲ ዘለዎ ሃገር ክወስዳ ስለ ዝተሸገረ ድማ ናብቲ ኣነ ዘለኽዎ ሃገር ኣእትይዋ። ከምቲ ዓርከይ ብዛዕባኣ ዘዕልለኒ ዝነበረ ኣዝያ ትሕትን ስነ ስርዓት ዘለዋን እያ። እንተኾነ ግና ናብዚ ምስ መጸት ዓርከይ ዘይፈልጦ ባህርያት ከም ዘለዋ ከስተውዕል ክኢለ። ኣዝያ መስተን ለይታዊ ትልሂትን ትፈቱ እያ። ልባ ክሳብ ተጥፍእ እያ ትሰቲ። ምስ ሰተየት ድማ ብዛዕባ ዓርከይ ከክፍኡ እያ ተዕልለኒ። ፋራን ፍቕሪ ዘይርዳእ ምዃኑን ንኸስግራ ኢላ እምበር ከም ዘይትፈትዎን ምስ እንቃዓ ንብዓታ ተዕልለኒ ነይራ። ነዚ ዘይቅበሎ ዋላ እኳ ተኾንኩ፣ ብንብዓታ ግን ኣመና ይድንግጸላ ነይረ። ተይተረድአኒ ድማ ኣብ ዓንኬላ ክኣቱ ጀሚረ። ጽቡቕ ብዝኾነ ቅርጻዊ ኣካላታን መልክዓን ክሃርፋ ጀሚረ። ጽግዕግዕ ክብላ እውን ጀሚረ። ነዚ ናተይ ሓድሽ ባህሪ ክትርዳእ ግዜ ኣይወሰደላን። ብቐደሙ እውን ትደልዮ እያ ነይራ። በቃ ድሕሪ እዚ ደኣ ሓደ ለይቲ ስሒትና። እቲ ለይቲ ጥዑም ጥዑም ስለ ዝጠዓመና ድማ ብዘይ ሕፍረት ብናይ ክልቴና ምድላይ ምኽንያት ደጊምናዮ። ሕዚ ብፍቕረይ ተጸሊላ ምህላዋ ካብ ዓርከይ ተፋቲሓ ምሳይ ክትኾን ከም ትደሊ፣ እዚ ትሓስቦ ዘላ ነገር ድማ ብዘይ ምንም ሕፍረት ክትውድኦ ምዃናን እያ ትነግረኒ ዘላ። ኣነ ግና ሓቂ ዘረባ እንትርፎ ብዓይነ ግብረ ስጋ እምበር ብፍቕሪ ኣይጥምታን እየ። ብዓብይኡ ክንደይ ንዝኾነላ ንዓርከይ ዘይኮነትስ ንዓይ ከመይ ጌራ ክትኾነኒ ትገብሮ ዘላ ነገር ኩሉ ጌጋ ምዃኑን ብውሽጥና ተናሲሕና ሓዳራ ክትቅጽልን ምስ መዓድክዋ ፍጹም ክኸውን ከም ዘይኽእልን ምስ ሓሳባ ተዘይተስማዕሚዐ ድማ እቲ ኣብ መንጎ ክልቴና ዘሎ ርክብ ንዓርከይ ክተርድኦ ምዃና እያ ተፈራርሐኒ ጀሚራ። ናብ ስድነት ዝኸደ ድፍረት ስለ ዘለዋ ከምኡ ከም ትገብር ፍጹም ኣይጠራጠርን። እዚ እዩ ድማ ኣብ ከቢድ ኣዘቕቲ ሸሚሙኒ ዘሎ። ሕሉፍ ሓሊፋ ኣፈራሪሓ ምስኣ ንኽድቅስ ትገብረኒ ኣላ። ዓርከይ ነዚ ምስ ሰምዐ እንታይ ክብለኒ ይኸውን? ኣብ ልዕለይ ዘለዎ ኣጣምታ ማዕረ ክንደይ ይኸፍእ ይኸውን? ፈለጥትናኸ ከመይ ገይሮም ክቕበሉንን ክኣምኑንን ይኽእሉ? ነዛ ሰበይቲ ዓርከይከ ብኸመይ'የ ነዚ ዓብዪ ምሽጥር ንበይና ሒዛ ሓዳራ ከም ትቕጽል ክገብራ? ሓደራኹም ምኽርኹም ሃቡኒ። ሰላም ፍቱው ሓውና፣ ብጣዕሚ ከቢድ ጌጋ ኢኻ ፈጺምካ። እቲ ዝኸፍአ ነገር ድማ ኣማኒኻ ምጥላም እዩ። ከምቲ ኣብ ክፉእ ሰናይ እውን ዘሎ ግና ንዓርክኻ ካብዛ ሰበይቱን ሕማቕ ባህርያቱን ክገላግሎ ኢሉ እውን ይኸውን ከምኡ ተፈጢሩ። እቲ ክብደቱ ግና እቲ ጌጋ ብኣኻ ምፍጻም እዩ። ግና በቃ እቲ ዝኾነ ኮይኑ እዩ። ሕዚ ተጨኒቕካ ተምጾ ነገር የብልካን። ንስኻ እውን ሕማቕ ሓሳብ ትሓስብ ብምንባርካ ኢኻ ኣብዚ ጉዳይ ተራኺስካ እምበር ተገዲድካ ወይ ድማ ሰቲኻ ዝፈጸምካዮ ነገር ኣይኮነን። ኣብ መወዳእታ ግና ዓስቢ ተግባራትኩም ኣባኻ ብምጥምዛዙ ሕልፍ ሓሊፍዋስ ኣገዲዳ ምስኣ ከም ትድቅስ ትገብረካ ኣላ። ሕዚ እውን ባህታ ክፈጥረልካ ስለ ዝኽእል ተገዲደ ኣፈራሪሓትኒ እናበልካ መመሊስካ ኣብ ሕማቕ ተግባራት ኣይትሃሉ። እትጠዓሰሉን ካብ ጌጋኻ እትመሃረሉን ግዘ ኣለካ። ብርቱዕ ሕማም ካብ ሞት ኣይሓልፍ ከምቲ ተባሃለ ተቢዕኻ ድላይኪ ግበሪ፣ ልዕሊ እዚ ክቕጽል ኣይክእልን በላ። ከም ርድኢትና ንሳ እውን ስክፍታ ስለ ዘለዋን ምናልባት እውን ስድራኣ ተሰሚዖም ክንጽልዋ ብምዃኖም ካብ በዓል ቤታ ክትፈላለ ትኽእል እያ። ምስ ዓርክኻ ከምዚ ጌርና ተራኺስና ኢላ ክትነግሮ ግና ኣይትኽእልን። ምናልባት ተተዛሪባቶ እውን ከም ዝተጋገኻ ብምእማን ይቕሬታ ሓቲትካ ናብቲ ርክብ ክትኣትወሉ ዝገበረካ ምኽንያት ንገሮ ኢኻ። ተዘይተዛሪባቶ ግና ኩሉ ኣብ ውሽጥኻ ጌርካ ንዓርክኻ እትኽሕሰሉ መንገዲ ክተናዲ ኣለካ። ክትነግሮ ኣለካ ዝብሎ ይሰኣኑን ዝኾኑ። እንተኾነ ግና ብበዓልቲ ቤቱ ተበዲሉን ጉህዩን እንተሎ ብተግባራት ዓርኩ ዳግማይ ክጉሂ ጽቡቕ ኮይኑ ኣይስምዐናን። ደጊም ናብዛ ሰብ ዘቕርብ ምኽንያት ስለ ዘይብልካ እግርኻ ምሕጻር ይሓይሽ በሃልቲ ኢና። ፈጣሪ ጣዕሳኻ ተቐቢሉ ምሕረት የንብረልካ። ምስ ብዱል ዓርክኻ እውን ይኹን ሰሰናዩ። ሰላም ኣሕዋተይ፣ ኣሚና በሉኒ። ብምኽንያት ፍልልይ ቦታ ምስ መጻምድተይ ኣብ ዓመት ክልተ ግዘ ጥራሕ ኢና ንራኸብ። መጻምድተይ ክሳብ ዝመጽእ ከይጋገ ንስምዒት ከህድእ ብምባል ድማ ግብረ ሕቡእ ይፍጽም እየ። ሕዚ ድሕሪ ቁሩብ ግዘ ምስ መጻምድተይ ክንጻመድ ኢና እሞ ግብረ ሕቡእ ይፍጽም ምንባረይ ይፍለጥ ዶ ይኸውን? ሓደራኹም እትፈልጥዎ መልሲ ሃቡኒ፣ ይጭነቕ ኣለኹ። ኣሚና ካብ ዘለኽዎ። ሰላም ኣሚና ሓፍትና፣ ምፍልላይ ርሕቀትን ቦታን ሓደ ካብቶም ንብዙሓት መጻምድቲ ንምፍልላይ ምኽንያት ዝገብሩ ጸገማት እዮም። በዚ ድማ ዘየድሊ ነገራት ምፍጻም ይኽሰት። ግብረ ሕቡእ ምፍጻምኪ እውን ናቱ መርኣያ እዩ። ግዝያዊ ፍታሕ ፈጢሩልኪ ብምህላዉ ዘይጽላእ ክኸውን ይኽእል። እቲ ዝያዳ ናብ ዕግበት ከብጽሐኪ ዝኽእል ግን ንግብረ ሕቡእ ምስ መጻምድትኺ ኣብ ትረኽብሉ እዋን ምፍጻም እዩ። ንባዕልኺ ኮይንኪ ግብረ ሕቡእ ንምፍጻምን ወልፊ ምምዕባልን ነቲ ምስ መጻምድትኺ ትፍጽምዮ ርክብ መቐረት ከስእኖ ይኽእል እዩ። ምስ መጻምድትኺ እንዳተራኸብኪ እንተለኺ ብልዕትኺ በጻብዕትኺ ብምትንካፍ ግና ናብ ጠርዚ ዕጋበት ንኽትበጽሒ ሓጋዚ ብምዃኑ ተመራጺ እዩ። ቅድሚ ሕዚ ምስ መጻምድትኺ ከምዚ ዘይትፈልጢ እንተ ደኣ ኔርኪ፣ ምናልባት ጊር ክብሎ ይኽእል እዩ። ግና ትዓግቢ ምህላውኪ እንተፈሊጡ ነዚ ተግባር ኣይክቃወሞን እዩ። ግብረ ሕቡእ ትፍጽሚ ምዃንኪ ግና ዝኾነ ይኹን ሰብ ክፈልጠኪ ኣይኽእልን። ምኽንያቱ ባዕልኺ ክሳብ ዘይተዛረብኪ ግብረ ሕቡእ ከም ሽሙ ሕቡእ ስለ ዝኾነ ትፍጽሚ ምዃንኪ እተርእዮ ምልክታት የለውን። ሰሰናዩ። ፍቱዋት ተኸታተልቲ፣ እዚ ብወገንና እንህቦ ምኽሪ እኹል ከም ዘይኮነ ብምእማን፣ ብኣገዳስነት ተወሳኺ ምኽርኹምን ርእይቶን ተገንዚብኩም ንደለይቲ ምኽሪ ክተካፍሉ ንምሕጸን። ስለ ምክትታልኩም ነመስግን። ሰሰናዩ።